راديو إيرنا زخبر سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع إسرات أكمتي كل تشحن إسران حدن فنو راديو إيرنا كموترو بزينا يجمر فلما أرستاتو كتابة أنصار كوفيد زي جمرة هجرات عالم إيرتران سمين كوريان تراي تريفن بريطانيا زسوغوغو سدتنياتات مقبال زابيا إيرترات تركبن هجرات ناي فيزا أجدا تتكبر مخنا أتنكقا منغستي إثيوبيا أب كباب مقالة أب زكايدو ناي نفرت دبداب سلست قلعو خمس قتل حبرات هجرات قاليتو راديو إيرنا علتاو زينا كساب زوان زي كتابة أنصار كورونا فيروس جمرة هجرات إيرتران سمين كوريان تراي كم استرفا نتسبس أبو دبت عن عالم بمتقاس أسوشيتد بريس حبيرو مزان كل التهاجرات تسريعات تنحد بروندي كتابت كتجمر مخنا أبز حلفة ورحيب زقاتو توم بسعة مسرت بسولي 10 شمون تمسكرم قدام النتيد اليوم استبهلو زيقاتاتا فلامي كتابت أب كتما بجمبرا هبالا كتابت كورونا فيروس بكيلاتات وين كلت أرزي كألا قناوي ألتاو صعبينات كم زلوو قدامي مينستر آلان غيوم بنيوني زركبهم سبسلت أن تهاجر كتقص أني حميم بمعربوين هاجرات زدالو زلو كتابت كورونا فيروس تحسمت سمين كوريا بوغنا نايقزا رسا كتابت كتدالو تخلو خمز اللوايا تقلت منغستي إيرتراغنا كتابت كورونا فيروس كساب زوان زنت قلو زلو مخنيات وقعو مقلتي أهابولون بزت فلاليا هاجرات زدالو زلو كتابتات سرى كورونا فيروس أدمعنتو كابتيس أنا 400 كمزي حلفن بوزوح زي تتصنع قلناو صعبينات كلو خمز خقلنيو زنكرالو يخون مبر اتكتابت بلبدا كورونا فيروس كسعب نزقل متأنا موتا بمقدال عب إجام كم زلوو تمرامر تحكمنا يردقو بريطانيا حقاو منبر فقاد نزيبلوم سدتنياتاتن قدام زتنصقه حتى تعوان نمسقواق بزوصاتو مدب مسرت زيقاتاتن مقبال نزابيا هاجرات ناي فيزا مقطعة تخطتاتاتو مخانا أتنكقا كاب بريطانيا نسقواقو زيقاتاتن مقبالا بالعل زابيا هاجرات تصنع مقوطصارن كساب مقاد فيزا زبصحه مقطعتات نمتكبار تدالي خمزلا نصحافي وشطاو قدات تهاجر بريتي بوتل بمتقاس مرببات زينا كاب لندن قاليصن بريطانيا أبزناي فيزا مقطعتي أغمتاتن زلا هاجرات إيرترا سودان عراق إيران باكستان فيليبينسنين إذن هاجرات اتناي فيزا مقطعتي أب قبل قدمو معالو زسوغوغو زيغاتاتن نمقبال مس بريطانيا كتحاببرا كفلوشت أو قدات تصوعو أمريكاون أب أوان من محدار ترامب تمساسالي ناي فيزا أقدا أتكبيراني رايا منغستي إثيوبيا بصون 10 شمون تتقمتي أب كباب مقالة أب زكادو ناي نفرت دبداب سلست قلعو 5 قتلون حدد ما كم زقوسلن انسراحتنيات تكالات عنا بمتقاس أفنيا حبرات هاجرات أبسو أو قدات ينسلارك قاليصو أب تعلتي أب استخايدة كالاي ناي نفرت دبداب دما 9 سوات كأصلون كلو أب حدا منبر أبايتن حدا هوتيلن عنوات كم زبطحة اتأفنيا بصولوس 10 تتقمتي أب زهبو غازيت أو مقلتي أملكتو نفرتو إثيوبيا أب كباب مقالة نزركب مأكل مرخبيتات متقاع نتدبداب كم زكايدا نوتهدراوين وغنات بمتقاس معكنا زينا كاب أديس آبا تقيسان زخبركم سمعتنا زينا أبستفتسي مولو هذه إذاعة إيرنا هنا إذاعة إيرنا الدولية داكماي سلامتنا تقبلوا كبرات سمعتنا كابز غطيلو وتروبع بعوت أرقاي زدالو أفريقيا أبسو موزيك تكتاتلو بخبرنا عدم راديو إيرنا ناتا دمسي إرتراويان مسيح حاب ماياوي كل كينيان صوماليان أب مونغو هاجرات ماياون مدراون دوبات محنصات قليل سرح يكونن دوبات سمع تغير لهم تحنصيطهم قبو ملكتات انتزيت نبير لهم حدقا كينات زلععلو أبرست قدات كخوني خليهم قداي دوبات حدقنياتات بمخانيون بقر أبز حلفة 3 كفل زمنات أستات 800 أب مونغو هاجراس تخايدو كينات بسنكي مسيح حب دوباتن متحاس دوباتن تخايدهم أبز حلفو عمتات أمونغو مبرق أفريقاوين هاجرات كينيان صوماليان دبلوماسيوي مسيح حب كالغال تسانيحو أب تحساس كل التشحن إسران صوماليا كينيا أوشت أو قدياتي إدايتيا إلا بمقصاص مستهاجر زنبرازم دنا كم زباتخت قليت أنيرا
ሶማልያ ብተወሳኺ ኬንያ ዕጥቋት ንምህዳን ብዝብል ምስምስ ልኡላዊ ዶባ ብምስጋር ናይ ተንቀሳቐሲ ቴሌፎን ዓንዲ ከም ዘፍረሰትን ኬንያ ሶማላውያን ኣዕጢቓ ናብ ሓንቲ ካብ ዞባታታ ዝኾነት ጁባላንድ ልኢኻ ክትብል ስምዕታ ኣቕሪባ ነይራ። ኬንያ ብወገና ወተሃደራት ሶማልያ ዶብ ሰጊሮም ኣብ ሓንቲ ካብ ዓድታት ኬንያ መጥቃዕቲ ከም ዘካየዱ ከሲሳ ነይራ። እዝን ካልእን ተሓዊስዎ ዲፕሎማስያዊ ርክባት ክልቲአን ሃገራት ኣዝዩ ሓርፊፉ ጸኒሑ። እዚ ከምዚ ኢሉ እናሃለወ ኣብ ኔዘርላንድስ ከተማ ዘሄግ ዝመደበሩ ላዕለዋይ ኣህጉራዊ ቤት ፍርዲ ውድብ ሕቡራት ሃገራት ንኽልቲአን ሃገራት ንነዊሕ ዓመታት ክሰሓሕብ ዝጸንሐ ዶብ ማያዊ ክሊ ፍርዲ ሂብሉ ዝብል ዜና ኣብ ዝሓለፈ ሰሞን ብማዕከናት ዜና ዓለም ተጋዊሑ። ላዕለዋይ ኣህጉራዊ ቤት ፍርዲ ብመንገዲ ትዊተር ኣብ ዝዘርግሖ ዝርዝራዊ ብይን ንኬንያን ሶማልያን ክሰሓሕብ ዝጸንሐ ኣብ ህንዳዊ ውቅያኖስ ዝዝርጋሕ ማያዊ ክሊ ዝበስሐ ክፋሉ ዋንነት ሶማልያ ከም ዝኾነ እዩ ፈሪዱ። ኣብ መንጎ ኬንያን ሶማልያን ዘሎ ዶብ ከም ካልእ ኩሉ ኣብ መንጎ ሃገራት ኣፍሪቃ ዘሎ ዶባት ብገዛእቲ ዝነበራ ሃገራት ኤውሮጳ ኣብ ስምምዕ ዝተበጽሐን ዝቆመን እዩ። ገዛእቲ ሓይልታት ኤውሮጳ ናብ ኣፍሪቃ ብምምጻእ መቓቒለን ቅድሚ ምግዝአን ኣብ መንጎ ኬንያን ሶማልያን ፍሉጥ ዶብ ኣይነበረን። ብፍላይ ኣብ መንጎ ክልቲአን ሃገራት እትርከብ ኣብዚ ሕጂ እዋን ኣብ ትሕቲ ሶማልያ ዘላ ጁባላንድ ብዝተፈላለዩ ገዛእቲ ሓንሳብ ሚስ ኬንያ ሓንሳብ ድማ ምስ ሶማልያ ተጸንቢራ ክትግዛእ ጸኒሓ። ኣብ 1889 ሶማልያ ኣብ ትሕቲ መግዛእቲ ኢጣልያ ክትኣቱን ከላ ኣብ 1895 ድማ ኬንያ ኣብ ትሕቲ መግዛእቲ ብሪጣንያ ኣትያ። ኣቐዲማ ብሪጣንያ ኣብ 1884 ኣብዚ ሕጂ እዋን ብገዛእ ፈቓዳ ናጽነታ ኣዊጃ ዘላን ብማሕበረሰብ ዓለም ኣፍልጦ ዘይተዋህበት ሶማሊላንድ እውን ኣብ ትሕቲ ቁጽጽራ የእትያታ ነይራያ። ኣብ 1924 ኢጣልያ ኣብ መንጎ ክልቲአን ሃገራት ንእትርከብ ኣቐዲማ ኣብ ትሕቲ ብሪጣንያ ዝነበረት ጁባላንድ ድሕሪ ምቁጽጻራ ዶብ ኬንያን ሶማልያን ብስምምዕ ቦግዕ ተሓንጺጹ። እዚ ኣብዚ ሕጂ እዋን ሒዝዎ ዘሎ ቅርጺ ድማ ሒዞ። እቲ ዝተበጽሐ ናይ ዶብ ስምምዕ ነተዛረብቲ ቋንቋ ሶማልያ ኣብ ክልተ ዝገምዐ ብምንባሩ ካብ መጀመርታት ሒዙ ናይ ምስሓብ ማእከል ኮይኑ እኳ እንተነበረ እተን ሃገራት ብውዕል መግዛእታዊ ዶባት ክቕየዳ ግዴታ ስለ ዘለወን ተቐቢለንኦ። ብመሰረት ትውዕል ልኡላዊ ዶባተን ሓሌን ክኸዳ ጸኒሐን። እንተኾነ እቲ ኣብ 1924 ዝተበጽሐ ዶባዊ ስምምዕ ሶማልያን ኬንያን ማያዊ ክሊ ዘጠቓለለ ኣይነበረን። እተን ሃገራት መግዛእታዊ ዶባት ብሰንኪ ዘውረሰን ማያዊ ክሊ ዘጠቓለለ ዘይተመልአ ስምምዒው ክሳብ ለይተሎሚ ዘሰሓሕበን ዘሎ። እቲ ንኽልቲአን ሃገራት ዘሰሓሕብ ማያዊ ክሊ ኣስታት 140 ኪሎ ሜትር ዝሽፍን ስሉስ ኩርናዕ ኮይኑ ብነዳድን ጋዝን ከምኡውን ባህርያዊ ሓብቲ ዓሳ ኣዝዩ ሃብታም ከም ዝኾነ ይንገረሉ። ሶማልያ ንዝተናውሐ እዋን ማእከላይ መንግስቲ ዘይነበራን ብኩናት ሓድሕድ ትሕመስ ብምንባራ ነቲ ብፅሓንዩ ትብሎ ማያዊ ክሊ ከምቲ ዝግባእ ክትሟገተሉ ኣይጸንሐትን። እቲ ማያዊ ክሊ ሃብታም ከም ዝኾነ ድሕሪ ምርጋጹን ኩነታት ተሃገር ብመጠኑ ብምምሕያሹን ግን ካብ መወዳእታ 2000 ሒዛ ጠመተ ክትቦ ጀሚራ። ኣብ 2009 ኬንያን ሶማልያን ብመንጎኝነት ውድብ ሕቡራት ሃገራት ዝነበረን ምስሓብ ኣብ መንጎአን ተዘራሪበን ክፈትሖ ተስማሚዐን። እንተኾነ 5 ዓመት ተዘራሪበን ኣብ መዓልቦ ክበጽሓ ስለ ዘይከኣላ ኣብ 2014 ሶማልያ እቲ ጉዳይ ላዕለዋይ ኣህጉራዊ ቤት ፍርዲ ክምርምሮን ፍርዲ ክህበሉን ናብ ጉባኤ ኣቕሪባቶ። ኬንያ ኣብ መጀመርታት ምስሓብ ናብ ኣህጉራዊ ቤት ፍርዲ ምቕራቡ እኳ ተቐቢላቶ እንተነበረት ድሒራ ግን እቲ ጉዳይ ሕብረት ኣፍሪቃ ክሪኦሎ ብምባል ካብቲ ፍርዳዊ መስርሕ ኣንሰሒባ። ክልቲአን ሃገራት እቲ ማያዊ ክሊ ብኸመይ ተሓንጸጽ ኣብ ዝብል ነናተን ሞጎተየን ኣቕሪበን። ሶማልያ ማያዊ ክሊ መሬታዊ ዶብ ተኸቲሉ ዝኸይድ ብቐጥታዊ መስመር ክሕንጸጽ ክትጽውዕ እንከላ ኬንያ ብወገና ማያዊ ዶብ መሬታዊ ናይ ስነ ሓሳብ ጎናዊ ሕንጻጽ ላቲቱድ ማለት ማእገር ተኸቲሉ ንምብራቕ ክሕንጸጽ እያ ሓቲታ። ላዕለዋይ ኣህጉራዊ ቤት ፍርዲ ውድብ ሕቡራት ሃገራት ግን እቲ ማያዊ ምስሓብ ክልቲአን ሃገራት ብዝጠለብኦ መንገዲ ዘይኮነ ኢኩዲስታንት ላይን ማለት ማዕረ ዝርሕቀቱ መስመር ብምጥቃም እዩ ብይን ሂቡ። ብመሰረት ኣህጉራዊ ቤት ፍርዲ ዝበስሐ እቲ ሶማልያን ኬንያን ዝማጎታሉ ማያዊ ክሊ ናይ ሶማል ከም ዝኾነ እዩ ተበይኑ ዘሎ። ድሕሪ እቲ ብይን ፕሬዚደንት ኬንያ ኡሁሩ ኬንያታ ሃገሩ ነቲ ብይን ከም ዘይተቐበሎን ብኡኡ ከም ዘይተቐየድን ብምግላጽ ሙሉእ ብምሉእ ነጺግዎ።
ንሱ ኣብ መግለጺኡ ብይን ላዕለዋይ ቤት ፍርዲ ሻራዊ ከም ዝነበረ ብምግላጽ ንዝምድና ክልቲአን ሃገራት ዝሕርፈፈን ንማሕበራዊ ቁጠባዊ ጸጥታውን ሰላማውን ኩነታት ዞባ ቀርኒ ኣፍሪቃ ዘብእስ ምዃኑ ገሊጹ። ፕሬዚደንት ሶማልያ መሐመድ ዓብዱላሂ ፋርማጆ ብወገኑ ነቲ ብይን ታሪኻዊ ዓወት ሶማልያ ኢሉ ብምጽዋዕ ኬንያ ዓለም ለኻዊ ሕግን ሕጋጋትን ከተኽብር ጸዊዑ። ላዕለዋይ ኣህጉራዊ ቤት ፍርዲ ውድብ ሕብራት ሃገራት ብዩን ወሃብ ዳ እምበር ሕጊ ኣፈጻሚ ብዘይምዃኑ ዝህቦ ብይን ሃገራት ከቕበልኦ ሞራላዊ ሓላፍነት እዩ ዘለዎን እምበር ከተግብርኦ ዘገድደን ኣካል የለን። እንተኾነ ነቲ ፍርዲ ንምትግባር ካልኦት ሃገራት ፖለቲካዊ ጸቕጢ ክገብራ ይኽእላ። ዝኾነት ምስ ውቅያኖስ እትዳውብ ሃገር ካብ መሬት ኣስታት 200 ኖቲካል ማይል ማለት 370 ኪሎ ሜትር ዘሎ ማያዊ ርሕቀት ዋንነታዮ። ኣብቲ ማያዊ ክሊ ዝርከብ ሃብቲ ክትጥቀመሉ ድማ ሙሉእ መሰል ኣለዋ። እዚ ማያዊ ክሊ ቁጠባዊ ዞና ተባሂሉ ይጽዋዕ። ኬንያ ኣቐዲማ ኣብ 1976 ምስ ጎረቤታት ዝኾነት ታንዛንያ ኣብ ዝገበረቶ ናይ ማያዊ ክሊ ዶብ ስምምዕ ስነ ሓሳብ ጎናዊ ሕንጻጽ ላቲቱድ ዝኽተል እዩ ነይሩ። እዚ ኣገባብ ኣተሓናጽጻ ምስ ሶማልያ ከተተግብሮ ፈቲና ክሰልጣ ብዘይምኽኣሉ እታ ሃገር ኣብ መንጎ ሶማልያን ታንዛንያን ተቐርቂራ ማያዊ ክላ ተጻቢቡ ይርከብ። ምኽንያቱ ክልተ ዶባዊ ሕንጻጻት ዝተፈላለየ ሜላ ዝኽተል ብምዃኑ ናብ ማእከል ውቅያኖስ እናኣተወ እናጸበዮ ክመጽእ። ብመሰረት ዓንቀጽ 15 ሕጊ ባሕሪ ውድብ ሕብራት ሃገራት ማያዊ ክሊ ከምቲ ሶማልያ ዘቕረበቶ ናይ መሬት መስመር ዝኽተል ሃገራት ኣዝዩ ዝተጠዋወየ ግማግም ባሕሪ ምስ ዘለዎን ድማ ከምቲ ላዕለዋይ ቤት ፍርዲ ዝወሰዶ ሜላ ዝኽተል ምዃኑ ኣብቲ ፍርዳዊ መስርሕ ሶማልያ ዝለዓለ ኢድ ነይርዋ። ኬንያ ብላዕለዋይ ቤት ፍርዲ ብይን ተተዋሂቡ ንጥቕማ ከም ዘይውዕል ብምስትውዓል ካብቲ ፍርዳዊ መስርሕ ከተዝልቕ ከም ዝተገደደት ተዓዘብቲ ይገልጹ። እንተኾነ ኬንያ ብመሰረት ዘቕረበቶ ምጉት እቲ ብይን ናበይ ከም ዘብል እናፈለጠት እቲ ኣብ መንጎኣን መንጎ ሶማልያን ዝነበረ ምስሕሓብ ናብ ሕብረት ኣፍሪቃ ክትወስዶ ምውሳና ዓለቕ ከም ዝነበረን ኣብቲ ሕብረት ጸቕጢ ብምፍጣር ብይን ናብ ጥቕማ ከተውዕሎ መደብ ከም ዝነበራን ብተወሳኺ ተገሊጹ። ሶማልያ ኣብ 1991 ኣብ ትሕቲ ሲያድ ባረ ኣብ ዝነበረትሉ እዋን ሓያሎ ክፋል እዝዋንነታ ምዃኑ ተገሊጹ ዘሎ ማያዊ ክሊ ነዳዲ ፈቲሸን ዘውፅኣ ሼልን ኤክሶሞቢልን ክትቦ ተሰሚዓ ነይራ። እንተኾነ እቲ ሃገር ናብ ኩናት ሓድሕድ ብምሽማማ እቲ ስምምዕ ደው ኢሉ ጸኒሑ። ኮንጎ ንጉስ ሊዮፖል ኣብ ታሪኽ መወዳድርቲ ዘይብሉ ቀታሊ። ደንቤግ ኣብ ዌልስ ዓባይ ብሪጣንያ እትርከብ ንእሽተይ ከተማ እያ። ኣብታ ከተማ ናይ ሄንሪ ሞርቶን ስታንሊ ሓወልቲ ኣሎ። እዚ ሓወልቲ እዚ ኣብ ዘለዎ ይጽናሕዶ ወይስ ይተኣለ ዝብል ክትዕ መዕለቢ ብዘይምርካቦም ተቐማጦ ከተማ ድምፂ ምርጫ ብምሃብ መጻ ዕድል እቲ ሓወልቲ ክውስኑ እዮም። ሄንሪ ስታንሊ ኣብ 1841 ኣብ ከተማ ደንቤግ ብምውላዱን ንሓያሎ ክፋል ኣፍሪቃ ዑደት ዝገበረ ናይ መጀመርታ ኤውሮጳዊ ከምኡውን ጸሓፋይ፣ ጋዜጠኛ፣ ወተሃደር ኣመሓዳርን ናይ ዑደት በዓል ሞያን ብምንባሩ ብተቐማጦ እታ ከተማ ክብሪ ኣለዎ። ከምኡ ስለ ዝኾነ ድማዩ ሓወልቲ ተሰሪሕሉ። እንተኾነ ሄንሪ ስታንሊ ኣብ ኣፍሪቃ ጸሊም ታሪኽ ዘለዎ ይቕረ ዘይበሃሎ በደል እዩ ሓዲጉ። እቲ በደል ዝያዳ ንሱ ብቐጥታ ዘይኮነ ፈጺምዎ ንሱ ብዝመርሖምን ዝሃቦም ስእላዊ ሓበሬታን ተጠቒሞም ኤውሮጳውያን ገዛእቲ ዝፈጸምዎ በደል እዩ። ብሰንኪ ዝበደል ድማ ሓወልቱ ክጸንሕ ወይ ክእለ ምርጫ ክካየድ። ሄንሪ ስታንሊ ዓቕሚ ኣዳም ምስ ኣኸለ ናብ ሕቡራት መንግስታት ኣሜሪካ ብምኻድ ምስ ኒውዮርክ ሃራልድ ጋዜጠኛ ኮይኑ ክሰርሕ ጀሚሮ። ኣብ 1867 ንጉሰ ነገስታት ናይ ኢትዮጵያ ቴድሮስ ካልኣይ ብሪጣንያውያን በጻሕቲ ጅሆ ብምሓዙ ንዕኦም ኣብ ምፍታሕ ኣብ መንጎ ብሪጣንያን ናይ ሽዑ ኣቢሲንያን ዝተገብረ ኩናት መግደላ ብኣካል ብምስታፍ ናይ ጸብጻብ ዘመሓላለፈ ጋዜጠኛ ነይሩ። በዚ ቢሉ ምስ መሬት ኣፍሪቃ ዝተላለየ ሄንሪ ስታንሊ ከም ዑደተኛን ስለያን ብምዃን ናብ ኣፍሪቃ ዑደት ጀሚሩ። መጀመርታ ንፈለግኒልን ምንጭታቱን ዝረኸበ ናይ መጀመርታ ኤውሮጳዊ ኮይኑ ቀጺሉ ድማ ብዓበይቲ ቐላያት ኣቢሉ ንዲሞክራስያዊት ሪፓብሊክ ኮንጎ በጺሑ። ኣብዚ እዋን መበል 19 ክፍለ ዘመን ሃገራት ኤውሮጳ በብዝጣዕመን ንኣፍሪቃ ብምጉባጥ ጎዛዜን ግዝኣተን ዝገብራሉ እዋን እዩ ነይሩ። ኣብቲ እዋን እቲ ኣብ ኣፍሪቃ ዝበስሐ መሬት ብምጉባጥ
ዝበስሐ ግዝኣታት ዝመስረታ ሃገራት ኤውሮጳ ዝሃብ ተማን ዝሓየላን ይገብረን ብምንባሩ መን ዝሰፍሐ ግዝኣት ሓዘ ኣብ ዝብል ምስፍሕፋሕ ኣብ መንጎ ኤውሮጳውያን ሃገራት ግጭት ከይለዓል ስጋት ኣለዓዒሉ ነዚ ንምግታ ኣብ 1884 ክሳብ 1885 ናይ ጀርመን ቻንስለር ነበር ኦቶ ቮን ቢስማርክ ንግዝኣት ኣፍሪቃ ዝምልከት ዋዕላ በርሊን ኣብ ርእሰ ከተማ በርሊን ጀርመን ፀዊዑ ኣብቲ ዋዕላ ሃገራት ኤውሮጳ ኣብ መንጎአን ግጭት ከይገበራ ብስምምዕ ንኣፍሪቃ ጎዛዝየን ክገዝኣ ናይ ንግዲ ልውውጥ ክገብራን ተሰማሚዐን ኣብቲ ዋዕላ ጀርመን፣ ፖርቱጋል፣ ቤልጅየም፣ ስጳኛ፣ ጣልያንን ሕቡራት መንግስታት ኣሜሪካን ዝርከብአን ከምኡውን ንጉስ ሓዳስ ነፃ ሃገር ቤልጅየም ሊዮፖልድ ካልኣይ ብውልቁ ተሳቲፎም ነይሮም። ሊዮፖልድ ካልኣይ ኣብቲ ምቁዳስ ቶርታ ኣፍሪቃ ክሳተፍ ብሂጉ እንተኾነ ብዛዕባ ኣፍሪቃ ዝኾነ ፍልጦ ይነበሮን። ኣብዚ እዋን ነቲ ብዛዕባ ኣፍሪቃ ብፍላይ ድማ ብዛዕባ ኮንጎ ዝፅሕፍ ዝነበረ ሄንሪ ስታንሊ ክረኽቦ ወሲኑ ሊዮፖልድ ካልኣይ ንሄንሪ ስታንሊ ብኣካል ረኺቡ ብኩንትራት ስራሕ ናብ ኮንጎ ክኸይድ ልኢኽዎ። ስታንሊ ከምቲ ዝተባህሎ ናብ ኮንጎ ብምኻድ ምስ ኣስታት 400 ጭቃ ዓዲ ተዘራሪቦን መሬት ክጥቀም ብምስዳዕ ውዕላት ከም ዘፈራረሙ ገይርዎም። ድሕሪዚ ሊዮፖልድ ካልኣይ ኤውሮጳዊ ስልጣነ ክብርታትን ሃይማኖትን ናብ ህዝብታት ከም ዘስፋሕፍሐ ክገብረ ነፃ ዕዳጋ ከካይደ ብዝብል ምኽንያት ኣብ ኮንጎ ናቱ ናይ በይኑ ግዝኣት ክውንን ጠሊቦ ንኣሜሪካን ሃገራት ኤውሮጳን ሓቲቱ ተፈቒድሎ። ኣብ 1885 ሊዮፖልድ ካልኣይ ዓለም ለኻዊ ኣፍሪቃዊ ማሕበረሰብ ዝብል ማሕበር ብምቋም ናይ ግሉ ሰራዊት ብምኽታት ብዳህሳሲ ስታንሊ ተመሪሑ ናብ ኣፍሪቃ ብምኻድ ብ77 ዕፅፊ ካብ ሃገሩ ቤልጅየም ንእትዓቢ ኮንጎ ኣምሪሑ። ሊዮፖልድ ካልኣይ ኣብ ጉንበት 1885 ናይ ሎሚ ዲሞክራሲያዊት ሪፐብሊክ ኮንጎ ነፃ ኮንጎ ዝብል ስም ብምጥማቕ ምስ 20 ሚልዮን ዝግመት ዝነበረ ህዝባ ጊላ ብምግባር ናይ በይኑ ግዝኣት ምዃና ኣዊጁ። ኮንጎ ኣብ ትሕቲ ቁፅፅር ንጉስ ሊዮፖልድ ካልኣይ እናሃለወት ጡጥ፣ ወርቂ፣ ኣልማዝ፣ ጎማን ስነ ሓርማዝን ብምፍራይ ናብ ኤውሮጳ ይሸየጥ ነይሩ። ኣብ 1890ታት ብዝተፈላለዩ ምኽንያታት ዋጋ ጎማ ብዝተዓፃፀፈ ክውስኽ ተራእዩ። ንጉስ ሊዮፖልድ ካብ ዋጋ ዝወሰኸ መሸጣ ጎማ ንምኽሳብ ፍርያት ጎማ ክዛይድ ኣዚዙ። ብቕልጡፍ ንምእካቡ ድማ ኣብቲ ስራሕ ዝተዋፈሩ ኮንጋውያን ገላዩ ክእክብዎ ዘለዎም ኮታ ወይ ዓቐን ከም ዝውሃቡ ገይሩ። ጎማ ንምእካብ ናብ ጫካታት ብምውፋር ዳዕሮ ዝኣመሰሉ ኣግራብ ጨንዲሕካ ካብቲ ገረብ ዝነዝዕ ነጠብጣብ ፈሳሲ ላቴክስ ኣኪብካ ዝተዋህበካ ኮታ ኣብ ዝተዋህበካ ናይ ግዜ መቓን ክትመልኦ ከቢድ ነይሩ። ዝተዋህቦ ዓቐን ኣብ ግዚኡ ዘይመልአ ክቕተል ጀሚሩ። ናይ ዝተቐትለ ጊላ ኢድ ድማ ተቖሪፃ ከም ምስክርነት ክትቀርብ ነይርዋ። ኮንጋውያን ነዚ ብምቅዋም ምልዓዓላት ብምጅማር ናብ በረኻታት ብምኻድ ከይሰርሑ ሓንጊዶምን ነቲ ፍርያት ከም ዝበርስ ገይሮምን። ሰራዊት ሊዮፖልድ ነቲ ምልዓል ንምግታእ ዝበኣሰ ናይ ፅንተት ሓይሊ ክጥቀሙ ጀሚሮም። ኣብቲ እዋን ጠበንጃን ጠያይትን ክቡር ብምንባሩ ኣዘዝቲ ሰራዊት ወተሃደራት ውሑድ ጢት ክጥቀሙ ኣዚዞም። ወተሃደራት ካብ ክሳራ ጢት ንምድሓን ንኮንጋውያን ብሂወቶም የእዳዎም ክቆርፅዎም ጀሚሮም። ሓያሎ ሓረስቶት ብምቕታሎምን ኢዶም ብምቑራፆምን ሓሪሱ ምህርቲ ክሓፍስ ዝኽእል ጎበዝ ተሳኢኑ ብሰንኩ ድማ ዓፀቦን ሕማምን ኣስፋሕፊሑ ኣማኢታ ሸሓት ድማ ብጥሜት ሞይቶም። በዝን ካልእን ክትኣምኖ ዘጸግም ጭካነ ካብ 1885 ክሳብ 1908 ኣብ ውሽጢ 23 ዓመታት ኣስታት 10 ሚልዮን ደቂ ኮንጎ ተቐቲሎም። በዚ ድማ ንካልኦት ኤውሮጳውያን ገዛእቲ ሃገራት ብዘሰንበደ ኣገባብ ኣብ ዘመናዊ ግዜ ናይ መጀመርታ ጃምላዊ ህልቂት ተመዝጊቡ። ኣብ 1980 ኣሜሪካዊ ጋዜጠኛ ጆርጅ ዋሽንግተን ዊልያምስ ኣብ ዝፀሓፎ እቲ ንጉስ ብቕትለት፣ ዓመፅ፣ ጃምላዊ ህልቂት፣ ስርቂ፣ ምዕናዊ ንብረት፣ ጊላነትን ካልእ በደላት ኣብ ልዕሊ ደቂ ሰባትን ክኽሰስ ከም ዝግባእ ጽሒፉ። ሓያሎ ናይ ሽዑ ግዜ ዲፕሎማት ንጉስ ሊዮፖልድ ኣብ ልዕሊ ህዝቢ ኮንጎ ዝፈጸሞ በደል ከቃልሑ ጀሚሮም። ጋዜጣታት ጽሒፈን ሊዮፖልድ ብወገኑ ተፈጺሙ ዝተባሃለ በደል ባዕለይ ከጻረየ ብምባል ሓደ ኮሚሽን ኣቆይሞ። ሊዮፖልድ ድሕሪ ዝተገብረሉ ጸቕጢ ኮንጎ ንምምሕዳር ሃገረ ቤልጅየም ኣረኪብዋ። መንግስቲ ቤልጅየም እቲ ንጉስ ብዝገበሮ ጻዕርን ዝሃቦ ምስክርነትን
50 ሚልዮን ፍራንክ ሸሊምዎ ንጉስ ሊዮፖል ካልኣይ ህዝቢ በምህላቕ ካብ ኣታዊታት ጎማን ስነ ሓርማዘን ካልእን ብናይ ሽዑ ግዜ 220 ሚልዮን ፍራንክ ብናይ ሎሚ ድማ 1.1 ቢልዮን ዶላር ውልቃዊ ኣታዊ ብምግባሪው ኣብ 1908 መምሕዳር ኮንጎ ካብ ናይ ውልቁ ዋንነት ናብ ናቱ ግዝኣት መምሕዳር ሃገረ ቤልጅየም ኣረኪብዋ ንጉስ ሊዮፖል ካልኣይ ኣብ ልዕሊ ህዝቢ ኮንጎ መወዳድርቲ ዘይብሉ ጭካነ ዝመልኦ በደል ኣውሪዱ እኳ እንተኾነ ኣብ ማዕከናት ዓለም ግን ክንድቲ መራሕናዚ ሂትለር ዝነበረ ኣዶልፍ ሂትለር ሸፈነ ይሃብኦን ብኣንጻሩ ሓወልትታቱ ኣብ ፈቐዶ ጎደናታት ቤልጅየም ተዘርጊሑ ነይሩ ኣብ ጉንበት 2020 ኣብ ሕቡራት መንግስታት ኣሜሪካ ጸሊም ኣሜሪካዊ ጆርጅ ፍሎይድ ብፖሊስ ብምቕታሉ ዝተለዓዓለ ምንቅስቓስ ብላክ ላይቭ ማተር ብዘካየዶ ሓያል ጻዕሪ ግን ኣብ ልዕሊ ኣፍሪቃውያን ብፍላይ ድማ ጸለምቲ ዝተገብረ በደል ብዝለዓለ ክቃላሕ ጀሚሩ በዚ ምኽንያታት ሓወልትታት ሊዮፖል ካልኣይ ካብ ጎደናታት ከም ዝእለዩ ተገይሮም ታሪኽ ዳግማይ ሓድሽ ወለዶ ከም ዝፈልጦ ተገይሩ ሕጂ ድማ ንጉስ ሊዮፖል ካልኣይ ናብ ኮንጎ ዘምርሐ ብሓገዝ ሄንሪ ስታንሊ ብምዃኑ ናይ ስታንሊ ሓወልቲ እውን ክእለ ጻዕርታት ይካየድ ኣሎ ተወሳኺ ኢንዱስትሪ መኪና ኣፍሪቃ እናዓበየ ይመጽእ ከም ዘሎን ንግዲ መኪና ተሃጉር ናይ ቀረባ መጻኢ ምንጫእታዊ ክኸውን ተስፋ ከም ዘለዎ ተሓቢሩ ኣብ ኣህጉር ኣፍሪቃ ድሮ ኣብ ሞሮኮ ኣንጎላ ጋና ኬንያ ናሚብያ ናይጀርያ ደቡብ ኣፍሪቃ ሩዋንዳን ኢትዮጵያን ናይ መኪና መስርሕን መገጣጠምን ኢንዱስትሪ ተተኺሉ ከም ዘሎን ቁጥርን ጠለብን ኣብ ኣፍሪቃ ዝተሰርሓ ሜድ ኢን ኣፍሪቃ እናዓበየ ይመጽእ ኣሎ ኣብ ደቡብ ኣፍሪቃ ክሪኪን ኣብ ናይጀርያ ኢኖሶን ኣብ ጋና ካንታንካ ኣብ ኡጋንዳ ኪራ ኣብ ሞሮኮ ላራኪ ኣብ ኬንያ ሙቡስ ኣብ ቱኒዝያ ዋሊካር ዝበሃላ ኣብ ኣፍሪቃ ዝተማሃዛን ዝተሰርሓን መካይን ካብ ግዜ ናብ ግዜ እናዓበያ ኣብ ልዕሊ ምምፅአን ካልኦት ዓበይቲ ኩባንያታት እውን ኣብ ኣህጉር ትካላት ይኸፍታ ኣለዋ ህዝቢ ኣፍሪቃ 17 ሚእታዊት ካብ ህዝቢ ዓለም ዝሽፍን እኳ እንተኾነ ህዝቢ ኣህጉር 1 ሚእታዊት ጥራይ ናይ ዓለም መካይን ከም ዝውንን እዚ ቁፅሪ ኣብ ቻይና 30 ሚእታዊት ኤውሮጳ 22 ሚእታዊት ሰሜን ኣሜሪካ 17 ሚእታዊት ከም ዝውንን ኣብ ከተማ ማሪስ ዝመደበሩ ማሕበር ምፍራይ መካይን ገሊጹ ኣብ 2019 ሞሮኮ ካብ መሸጣ መኪና 10 ቢልዮን ዶላር ክትረክብ እንከላ 80 ሚእታዊት ካብ ምህርታ ናብ ኤውሮጳ ተሸይጡ እዚ ድማ ምንጫእታዊ ናይ ወጻኢ ሸርፊ ኮይኑ ኣሎ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تقنيو فتوح تخاتلت مدب تطعم سريد يرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوب نيزبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دماوكم أدالونا أقرب المدب تسفيت يوهانسي سناي مكتتال نولدك أبناء حق عالمنا من بارد تدالو من قدتات نحاسي 14 كلتشان إسران حدن بفتوي والدزقي نولدك أبناء حق عالمنا من بارد تدالو من قدتات هيوت حد عينت فيلم ويسوس وهيكونتن هيوت نيحك ايو حد زيد ما أسقامي كخوهن خاليو سلازي تبعتن برتقان امنتن نهيوت قليلن زحقوسن كقبرو 5 خال نولدك مهارو نولدك أبزري الورلد ابني بحك ايوت نهيوت كتدالو ندك خاف زود الدرز ملا عالم
ብኸመይ ብህይወት ክቕጽሉ ከም ዝኽእሉ ክትምህሮም ጽቡቕ ስነ ምግባራዊ ስርዓታት ከተስርጸሎም ከምኡውን ኣሳልጦኦምን ቁኑዕ ኣረኣእዮምን ንህይወት ዕዉትን ሕጉስን ከም ዝገብራ ጥራይ ዘይኮነስ ንዕብየት ሃገርና ዓብዪ ኣበርክቶ ከም ዝገብር ኣዎንታዊ ነገራት ብምግባር ንሃገርና ኣዎንታዊ ዕብየት ክንገብር ከም ዘለና ከተምህሮም ኣለካ። ንቖልዓ ኩሉ ነገር ምግባር ምስ ዓበዩ ዘድልዮም ናይ ህይወት ክእለት ኣይህቦምን እዩ። እንተኾነ ግን ኣብ ምድሪ ሚዛንካ ክትሕሉ እትኽእል ብኸመይ ኢኻ? ንደቅኻ ክትከናኸኖም ከለኻ ኣብ ናይ ሓቂ ዓለም ምድላው ኣጸጋሚ ይኮነን። ውሉድካ ብርእሱ ክምራሕ ንምሕጋዝን ናብ ብጽሕና ዝመራሕ ቀሊል ነገራት መዓልታዊ ክትገብሮ ትኽእል ኢኻ። ሓደ ሓላፍነትን ተሓታትነትን ሃቦም። ሓደ ካብቲ እዚ ኮሌጅ እዚ ዘጋጥሞ ልሙድ ብድሆታት እቶም ንገዛእ ርእሶምን ንምርጫታቶምን ሙሉእ ብምሉእ ብሕታዊ ሓላፍነት ከርእዩ ስለ ዘድልዮም ንህይወት ወይ ንህይወት ኮሌጅ ወይ ንህይወቶም ሙሉእ ብምሉእ ዘይተዳልዉ ሓደስ ተመሃሮ እዩ። ከም ሓቂ እኳ ሰራሕተኛታት ኮሌጅ ንወለዲ ብዛዕባ እቲ ምስ ደቆም ዘጋጥሞም ጉዳያት ክድውልሎም ከለዉ መብዛሕትኡ ግዜ ወለዲ ነቲ ጸገም ንምፍታሕ ክተሓባበሩ ከም ዘይደልዩ የግዳስ ንባህርያት ውልዶም ክገልጹሎም ወይ ከዓ በቲ ጸገም እቲ ንቤት ትምህርቲ ክወቕስዎ ከም ዝደልዩ ተገንዚቦም እዮም። እዚ ከዓ ነቲ ናይ ሓቂ ጸገም ኣብ ቤትካ ሓላፍነት ከም ዘይብልካን ተሓታትነት ከም ዘይብልካን ዘርኢ እዩ። ክልተ ንነዊሕ እዋን ዝመሃሩ ግበርዎም። ኣብ ብዙሕ ዘደንቕ ነገራት ኣሎ ምስ ተውህቦ ዘለዎም ተምሃሮ ክትራኸብ ትኽእል ኢኻ። እዚ ኸኣ ብኸመይ ኣካዳሚ ኣክቶም ቤት ትምህርቲ ከምኡውን በቲ ውሉድካ ኣብ ናይ ክፍሊ ዓመታት ዝጥቀመሉ ባህላዊ ሞዴል ጌርካ ዝግበር ጸወታታት ዝቕይር ሓድሽ ኣቀራርባ እዩ። ይኹን እምበር ካብቲ ኣብ ቤት ትምህርቲ ትሰርሓሉ ሞዴል ካብኡ ንላዕሊ ክትሓልፍ ጸዓሩ። ኣተሓሳስባ ዕብየት ኣብ ውሽጦም ኣስሪጽካ ንኽቃለሱ ፍቐደሎም። ንኽትመሃርን ንኽትዓብን ዘኽእለካ ኣጋጣሚታት ኣዝዩ ኣገዳሲ ካብ ምዃኑ እተላዕለ ብቐጻሊ ንኽምሃሩ ዝያዳ ብዝሓገዝካዮ መጠን ሓድሽ ኩነታት ዕንቅፋት ወይ መንገዲ ከጋጥሞም ከሎ ዘድልዮም ነገራት ንምርካብ ዝያዳ ዕጡቓት ክኾኑ እዮም። 3 ጌጋታት ከም ዘጋጥም መሃር። ውሉድካ ዝኾነ ይኹን ጌጋ እንተገይሩ ኣብ ክንዲ ዝጭድረሎምን ዝሃርሞምን ምስኣቶም ኮፍ ኢልካ ብዛዕባ ጌግኦም ተረዲእካ ጌጋታት ክትገብር ጽቡቕ ምዃኑ ንገሮም። ከመይሲ እዚ ጌጋ እዚ ንኽትመሃር ክሕግዘካ እዩ። እቲ ተምሃርካዮ ጌጋ ኸኣ እንደገና ሓደ ነገር ከም ዘይትደግም ዝሕብር እዩ። ከምኡ እንተጌርካ ኸኣ ጉጉይ ምርጫኻን ጉጉይ ምርጫታትን ንህይወትካን ንመጻኢኻን ክጸልዎ እዩ። 4 ግዜ ብኸመይ ከም እትነግር ምምሃር። እዚ ቀሊል ግን ከዓ ብውሕሉል መንገዲ ተዋህበ ምኽሪ ንደቅኻ ግዜ ንኽነግሩ ንኽትምህሮም ክሕግዘካ እዩ። 2 ቢያትታት ናይ ወረቐት ውሰድ። ንደቓይቕ ዘመልክት ቁጽርታት ጸሓፍ 0 5 10 15 ወዘተ ኣብታ ቀዳመይቲ እጽሓፍ። ብድሕሪኡ ካብ 1 ክሳብ 12 ቁጽርታት ጸሓፍ። ነቲ ካልእ ቢያትታት ከዓ ንእሽቶ ቖሪጽካ ግበሮ። ነቲ ብቐዳማይ ቢያትታት ኣብ ትሕቲ እቲ ኻልኣይ ኣቐምጦ። ነቲ ቢያትታት ንምትሕንፋጽ ሸኻልን 2 ናይ ወረቐት ፍላጻታትን ተጠቐም። ኣቀማምጣ እቲ ፍላጻ ቀይርካ ሓደ ቖልዓ ሰዓት ኣየናይ ምዃኑ ከንብብ ሕተቶ። ሕጂ ኣብ መንጎ ደቓይቕን ሰዓትን ዘሎ ምትእስሳር ብቐሊሉ ከተርኢ ትኽእል እያ። ነቲ ደቓይቕ ኣብ ትሕቲ ሰዓታት ከም እትሓበአ ንምሕባር እቲ ላዕለዋይ ክፋል ናይ ሰዓት ዕፀውዎ። 5 ጽኑዓት ኩኑ። ንውሉድካ ድሕሪ እትወሰነ እዋን ብኣእምሮኣውን ብኣካላውን መዳይ ጁልጁል ክኸውን ከም ዘለዎ መሃሮ። ከመይሲ ህይወት ኣጸጋሚ ኩነታት ስለ ዘምጽኣላ ኩሉ ሰባት ጸጋሚ ኩነታት የጋጥሞ እዩ።
ስለዚህ ንነፍሲ ወከፍ ኩነታት ከም ፕሮፌሰር ክዋፅኣሉ ኣለዎም ትኺሎም ክቖሙም ኣለዎም ኩሉ ሰዓት ድማ ንዓለምን ንኹነታትን ብፍሽኽታ ክገጥምዎ ኣለዎም ኣእምሮኣዊ ብርታዓኻ ክእለትካን ክሳዕ ክንደይ ሕማቕ ይኹን ብዘየገድስ ብርግጽ ክወቅዕ እዩ ኣብ ደቅኻ ድማ ኣረኣእዮም ከቋርፁ የብሎምን 6 ብዛዕባ እቲ ምስ ኣዕሩኾም ዝገብርዎ ባእሲ ብቕንዕና ተዛረቦም ውሉድካ ምስ ፈታዊኻ ብዛዕባ ባእሲ ክበካ ከሎ ሓቁ ከም ዝኾነ ማሕዛኣ ኸኣ ከም እተጋግየት ክትነግራ ባህደትካ ክኸውን ይኽእል እዩ ውሉድካ ብንጹርን ተተጋጊግና ነዚ ንዓኣ ወይ ንዕኡ ክትገልጸሉ እትኽእል ሕያውነት ዝመልኦ መንገዲ ረኸብ ፈጺመ ይጋገን እየ ዝብል ኣተሓሳስባ እንተዳልዩካ ኣብ ናይ ሓቂ ዓለም ኣይሕግዘካኒ 7 ጸኒኢልካ ስማዕ እዮም ውሉድካ ንርእይቶኦም ክፈልጥዎ ኣገዳሲ እዩ ኣብ ቤትና ኣብ ማእከል ስድራ ቤትና ኢና እንኣምን እዚ ማለት ድማ ኩሉ ሰብ ድምፂ ኣለዎ ማለት እዩ ንደቅኻ ቦታን ግርማን ሃቦም እናዓበዩ ክኸዱ ከለዉ ኣንፈቶም ክመርሑሉ ዝኽእሉ ብዙሕ ነገራት ኣሎ ምስ ደቅኻ ብጉህዶ ምዝራብ ኣዝዩ ገዳሲ እዩ ናባኻ መጺኦም ከም እትሰምዖም ክትፈልጥ እትኽእል ድልዱል መሰረት ክትሃንጽ እንተደኣ ኾይንካ እዚ ነቲ መምርሒ ንኽትህቦምን ንኽሰምዖኻን ዘሎካ ርከብ ብዙሕ ክዓግቶ ይኽእል እዩ ብፍትዊ ወልደ ዝጊ ሬድዮ ኤረና ናጻ ድምፂ ኤርትራውያን ነታ ኣብ ልብኻ ዘላ ፍቕሪ ኣሐድሳ ብሃብታብ ማይናስ ኣብ ውሽጢ ሓጐስ ዘለዎ ቦታ ርከቡ ሓጐስ ድማ ንስቓይ ከጎናድቦ እዩ ነቲ ስቓይ ብኸመይ ኢኻ እትሓድጎ ቀዳማይ ንርእስኻን ነቶም ንስቓይካ ኣበርክቶ ዝገብሩ ካልኦትን ይቕረበል ሰብ ሞያ መምርሒ ዘድልየካ እንተደኣ ኾይኑ ነቲ ናይ ምሕዋይ ክእለትካ ክመርሖ ዝኽእል ዝሰልጠነ ኣማኻሪ ወይ ሓኪም ድለ ይቕረብ ምባል ከም ብሓድሽ ንርእስኻ ናይ ምዃን ናጽነት ንምርካብ እትኸፍሎ ክፍሊት እዩ እቲ ዝሃነጽካዮ መንደቕ ዋልታ ዕቑባኻ እንተኾይኑ የቕሬታ ብወቢል እዩ ዝሓልፍ ንውሓይዚ ህይወት ክትጻወሮ ከም እትኽእል ፈሊጥካ ውሽጣዊ ሰላም ብኸመይ ከም እትረክብ ይሕብረካ የቕረብ ምባል ዝሓሸ ህይወት ንኽህልወካን ነቲ ብልብኻ ዘሎ ልውሃት ዝመልኦ ፍቕሪ ንኽትምከሮን ዘኽእል ቀንዲ ረቋሒ እዩ ማትካን ኣብታ ዝኾነ ይኹን ነገር እትስእን ፍቕሪ እቲ በኣኻ ዝጅምር ናይ ፍቕሪ ሰውራ ከም ዝስዕብ ብምባል ዝጸሓፈ ደራሲ እዩ ዝኾነ ይኹን ስምዒት ሓንጎፋ ኢልካ ብምቕባል ዋህዮታት ዘለዎ ፍርስራስ ካብ ዓውዱ ፀዓትካ ይወፅእ እዩ ካልኣይ ኣብ ስቓይካ ተጸጊዕካ ብናይ ገዛእ ርእስኻ ፍጥነት ተመከሮ እቲ እትድርብዮ ነገራት ሓይሊ ስለ ዝህልወካ ስምዒታዊ በሰላ ክበልዓካ እዩ ኣብ ዝሓለፈ 10 ዓመት ነቶም ስምዒታዊ ስቓዮም ብምድንጓዮም ኣካላዊ ምልክታት ዘሕለፉ ዓማዊል ክምሮም ጸኒሐ ምስ ዝሰልጦኑ ሓካይም ብምትሕባር ነቲ ውልቀ ሰብ ስምዒታውን ኣካላውን ስቓዩ ንኽሓውዩ ተሓጊዞም እዮም በዚ ኸምዚ ድማ ኣብ ውሽጦም ናጽነት ክረኽቡ ክኢሎም እዮም ኣብ ሓልዮትን ርሕራሄን ብምትኳር ስምዒታዊ በሰላኻ ክቕየር ኽእል እዩ ጂል ቦልተ ተይለር ዝበሃል ወቕዕ ዘጋጠሞ ኣኽቢርካ ዝርአ ኒውሮ ኦቶሚስቲ ነይሩ ብዛዕባኡ ድማ ኣብታ ማይ ስትሮክ ኦፍ ኢንሳይት ዘርእስታ ጽሑፋት ጽሒፋ ከም ቁጥዐ ጓሂ ወይ ሓዘን ዝኣመሰለ ዝህማስን ስምዒታት እውን ከይተረፈ ብስርዓተ ምትንኻ ንኽትሓልፍ 2 ደቂቕን ፈርቓን ዝወስድ ስምዒት እዩ በለት እንተኾነ ግን ብዙሓት ሰባት ኣብ ኣካላቶም ኣካላዊ ሕማም እናሃለዎም ክነሱ እንደገና ምእንቲ ኸይጉድኡ ኢሎም ንዓሰርተታት ዓመታት ስምዒታቶም ይሕልው እዮም ሊንዳ ግራሃም ኤፍቲ እትበሃል ናይ ስነ እምሮ ሓኪም ኣብታ ባውንሲንግ ባክ ንሓንጎልካ ናብ ዝለዓለ ተጻዋርነትን ጥዕናን ምቕያር ከምዚ ኢላ ጸሓፈት ስምዒትካ ምዕያይ ኣፍልጦ ምሃብ ምስኡ ምዃን
كأوزخون يغون تقام حبريتا موساد كمون أتمع بلا بأكلاتنا خبزنك أساس مقبار ستغالي أموداتا مستم قطعه فرحي قواهي ويحزن سمعهم سبات يقرأ نسمعتات زي أب كنديت تدفعه تقبله ناي قبن سمعت أمس أوداس لزقتو كان سقايكاس لزيك إيرن حداق ملس لزي باللي قلتف كاخت قويس لزت انقغ كان حماق نقرات سلمتاي كم زقاتم ما مخنيتا كقربا يدلني يخون انبر أب عميق درجة سقاين مكرانا قاتميني سلمتاي كم زحسب كود ما فلت إيه مغنياتك كتفلت ويكتركب تغيرها بزغنا بتي حادة تمكرو سلمتاي كم زقاتم زي كونس نتسقاي بخمي كتلوبوتان كتحويان كم اتخيل كتتكرو محسنكم علقو نتي يابل بهزل فقري بمحداس كمي غير كار اسخا تحون ناس نتكاخ تملسن كم اتخيل اقلبالو الشعوط رايخا نتمكرو مسملو انتكا تحايسكا سمعتها وعمقوت كابخا تقفقت فقد كميسي سقاي من نتكا زيكونس أبزدل خيوان كتسرزو زق مكانه غاري سقمت نموسهاد صاوعيت مقرب زدنق هيوت نمنبار فرحن مترطار نهلو كاخنسو سرع سقمتي كتوسد عليك صحافي هبتاب مايناس هذه إذاعة إرنا. هنا إذاعة إرنا الدولية. بغا مويتكا أنت عركي بهيوت هاللخا كمزعكا نابلكوس بعلخا مزيخا تمالن دي حالي ملكات بو مويتكاس رئيكا تصدق كقبرز مزعي مردكا سمعي من زي بخي من زي نبعي أنا قلت حقسي عركي بمواتكا جنت خفيتاس نوش تاتيخا مقابركا فالفيلو ما ينتعو بزوريا بريهو لجي تخلعو نسماي بريركا بخنافكا نانساففكا بجنت اتيخا ملأختي عجيب مخا ملكت صدقخا أكال كبريهو كم برهان صحاين سلام قاليهو ملك أكاديميقو ملأخ مسيلكا كبرخا صبيقو أملاخ حريوكا جن قهدو خوين اللي تزحلم كوو نعاها قبل تكال زحدر كوو حرر نديله بهوات مسرع أخوها أزغل حلميسي بخاميتكا انقع باه أي موتكو أنت عركي كندي كتشكن لبخا خوهي بأيك تحزن انقع باي موتكو أملا خوسيني زيدك أسكو حديري نفسي نقيرني أيت متن عركي مويتلك حديري أبسيول تدربي بحو حريري بزمي ما يقرري رريقو تنحاجي نقيسو وديو مراقو أتم زخوتو أتم متارو زحدر وحدرو تكال حدرو مقابري تريرو كوحو خينوهم حتياتي قدو خينس مفحار أبيوهم ملاختي المات نفسي كوسدو نلعلن تحتي كليبو خوردو بسنسلة الناقرفو نسيول دربي مني تسألي لحديري قهد مسيلني قوع بايموتكو تنسخات حلموت اتصبقو تأنز حلمو حماقو قوع بايموتكو لوم ليتي سيول مسوردكو مستنزارتي كدي كتدفر حماقنا حلمكو رقص أنيا خوينكا خمزات صدقكو بخاميتكا تبلني فتاويي دي خاص على ايه انقع بايموتكو كيف فلتكو حلمي قطامي
ዘካርያስ ገብረ ሚካኤል ምንጪ ዛራ ገጠምቲ ሬድዮ ኤረና ናጻ ድምፂ ኤርትራውያን ፍትዋት ተኸታተልቲ መደብና ብዘቕደምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تخطتلتنا نزي سعازي تلاليو زنبرة حفشاوي مدبات ريدي إرنا بقانقا تقرنيا أبسفتي ملا هذه إذاعة إرنا هنا إذاعة إرنا الدولية